ኤርትርያ። ኣነ ዘለኒ ሕቶ ኣብ ናይ ናጽነት ኤርትራ እዩ። ኣብ ናይ ናጽነት ኤርትራ ብሓደ ሓደ ዘረባ ክትሰምዖ ከለኻ፣ መለስ ሳላ ዝፈረመ ናጽነትና ወሲድና፣ መለስ ተደይፍርም ነይሩ ናጽነት ኣይምወሰድናን ድብል ዘረባ ይሰምዕ። እቲ ክንደይ ጀጋኑ ኣጥፊእና ደምጻእናዮ። የቐንየለይ። ኣብ 1991 ዘይኮነ፣ ኣብ 1980፣ ኣብ 1980 ናጽነትና ብሓይሊ ጠበንጃ ዘይኮነ፣ ብሕጋዊ ፖለቲካዊ መገዲ እውን ከነረጋግጾ ኢና ተባሂሉ ናይ ረፈረንዱም ሓሳብ 1980 እዩ ተኣወጁ። 1991 ኣይኮነን መጺኡ። ህዝቢ ኤርትራ ብቃልሱ ከም ዝዕወት ዝጠራጠር ሰብ እኳ ተዘይነበረ፣ ናይ ግዜ፣ ናይ ሰዓት ምናልባት ነፍሲ ወከፍ ነናቱ ግምት ነይርዎ ክኸውን ይኽእል። ኣብ መወዳእታ ግን ብሕጋዊ መንገዲ ረፈረንዱም ጌርና ከነረጋግጾ ከም ዘለና ሽዑ፣ 91 ዝመጸ ኣይነበረን። 91 ምስ ተረጋገጸ እቲ ናጽነት ብግብሪ፣ ናይ ሕቡራት ሃገራት ዋና ጸሓፊ ሽዑ ዝነበረ ፍሉይ ልኡኽ ሰዲዱ፣ እቲ መስርሕ ክቀላጠፈልኩም ምእንትስ ምስ ኣብ ኣዲስ ኣበባ ዘሎ መንግስቲ ተሰማሚዕኩም ተገበርኩሞ ዶ ኾን ኣይምሓሸን ተባሂሉ። የለን። ንሕና ንናጽነትና ዝኾነ ይኹን ሓይሊ ኣብዚ ዓለም ድሕሪ ኩሉ ኸኣ ኣብ ኢትዮጵያ ዘሎ መንግስቲ ክፍርመልና ኣይንደልን ኢና። ተሰማሚዕና ከነቀላጥፎ፣ ምስ ኣብ ኣዲስ ኣበባ ዘሎ መንግስቲ ዓርክናን መሓዛናን ስለ ዝኾነ፣ ምስኡ ተሰማሚዕና ሕጂ ናጽነት ከነምጽእ ወይ ድማ ነቲ ናይ ናጽነት መስርሕ ከነቀላጥፎ ኣይንደልን ኢና ኢልና ኣቢና። ከምኡ እንተዘይኮይኑ ረፈረንዱም ክካየድ ኣይኽእልን እዩ ተባሂሉ። ረፈረንዱም ሕቡራት ሃገራት ኣይካፈሎን እየ እንተኢሉ፣ ናይ ዓለም ማሕበረሰብ ብዝተፈላለየ ሓይልታቱ ከም ዝሳተፎ ጌርና ረፈረንዱም ከነካይድ ኢና ተባሂሉ እውን ተመጒትሉ እዩ ሽዑ። ናይ ሽዑ ሰነዳት ሓደ ብሓደ ከም ዘረጋግጽዎ፣ ተሰኪምናዮ ዝነበርና ናይ ፖለቲካ ሓላፍነት ነዚ እዋን እዝን ነዚ ወለዶ እዝን ዘይኮነ፣ ንመጻኢ ወለዶታት እውን ትርጉም ስለ ዘለዎ፣ ናጽነትና ከኣ ደምና ከፊልና ተቓሊስና ዘምጻናዮ ኣብ ርእሲ ምዃኑ፣ ኣብ ናይ መወዳእታ ሰዓቱ ብፌርማን ብቐለምን ናይ ዝኾነ ይኹን ሓይሊ ዘይኮነ፣ ብናይ ህዝቢ ኤርትራ ድምጺ ክረጋገጽ ኣለዎ። ንሕና ዝትኮብ ናጽነት፣ ኣብ ላንካስተር ሃውስ ዝፍረም ናጽነት ወይ ብኻልእ ዝተፈላለየ መንገዲ ዝወሃበና ናጽነት ኣይንደልን ኢና። ብሕጋዊ መንገዲ ዓለም ዝፈልጦ፣ ህዝቢ ኤርትራ ከኣ ብምሉኡ ዘድምጸሉ ናጽነት ኢና ንደሊ ተባሂሉ እዩ ናጽነት መጺኡ። መንግስቲ ኢትዮጵያ ብቐረባ ይኹን ብርሑቕ፣ ብጽቡቕ ድልየት ይኹን ብዝተፈላለየ መንገዲ ኣብዚ ጉዳይ እዚ ኢድ ነይርዎ ኢሉ ይዛረብ። ንኻልእ ፖለቲካዊ ዕላማ እንተዘይኮይኑ ኣብ ታሪኽ ዝተመርኮሰ ሓቂ ይብሉን። መሰልናን ህላዌናን ናጽነትናን ብቓልስና ጥራይ ዘይኮነ ብሕጋዊ መንገዲ ብናይ ህዝቢ ኤርትራ ሙሉእ ተሳታፍነት ዝመጸ እምበር ብቡራኬ ወይ ድማ ብቅዳስ ብዝኾነ ይኹን ለግሲ ናይ ዝኾነ ሓይሊ ከም ዘይመጸ ደጊምካ ነቶም በሃልቱ ምርግጋጽ ሕማቕ ኣይመስለንን።